ደቂ ኣንስትዮ ማዕረ ክንደይ ከም ዝሓስባን ዘስተውዕላን ወይ ማዕረ ክንደይ ኩነታት ከም ዝርድኣን ክትፈልጥ እንተደሊኻ፣ ኣካላዊ ቋንቋ ማለት ምንቅስቓሳታ ምንባብ ወሳኒ እዩ። ብዝኾነ ምስ ሓንቲ ጓል ኣንስተይቲ ኣብ ትዕልለሉ ኣጋጣሚ ብዛዕባ ንስኻ ትዛረቦም ቃላት ወይ ትገብሮም ምንቅስቓሳት ብምግንዛብ ኣካላዊ ቋንቋ ጌራ ደገፍ ወይ ተቓውሞኣ ከተርእየካ ክትዕዘብ ኢኻ። ነቲ ተርእየካ ኣካላዊ ቋንቋ ክትርዳእ ዘድልዩኻ ነገራት ሓሙሽተ እዮም። ቁጽሪ 1፣ ናይ ዓይኒ ቋንቋ። ኣዒንታ ጎልሒሞም ምስ ዝኽፈቱ፣ ንኽትርእየካ ልዑል ህርፋን ወይ ህንጡይነት ምስ ዝህልዋ፣ ሸፋሽፍቲ ዓይና ቋሕሰም ቋሕሰም ከተብሎ ክትዕዘብ ከለኻ፣ ኪንዮ ፍትወት ዝኸደ ኣብ ልዕሌኻ ተገዳስነት ከም ዘሕደረት ትረዳእ። ማለት ክሳብ ስጋዊ ርክብ ክትፍጽም ድልውቲ ከም ዘላ የረድኣና። ካብ ዝኾነ እዋን ንላዕሊ ቀው ኢላ ክትጥምተካ ምስ ትጅምር፣ ወይ ድማ ሰሰሪቓ ሓንሳብ ናብ ነብሳ፣ ሓንሳብ ድማ ናባኻ ብተደጋጋሚ ክኸውን ከሎ፣ ብፍላይ ፍሽኽታ ኣብ ገጻ ምስ ዝረአ፣ ብዘይ ምጥርጣር ፈትያትካ ከም ዘላ ክትግንዘብ ትኽእል። ናይ ከንፈር ቋንቋ። ብመልሓሳ ጌራ ንከንፈራ ከተጠልቅዮ፣ ክትደርዞን ከተማዝዎን፣ ብኣስናና ንከናፍራ እንዳኣራማጠጠት ክትነኽሶምን ክትዕዘብ እንከለኻ፣ ብዘይ ምጥርጣር ባህ ኢልካያ ከም ዘለኻን ርክብ ናይ ዝመጸ ሕቶ እወታዊ መልሲ ከም እትህበሉን ክትርዳእ ትኽእል። ሰለስተ፣ ናይ ኣእጋር ቋንቋ። ዝኾነ ኣካላዊ ቋንቋ ምስ ስምዒታትና ቀጥታዊ ዝኾነ ምትእስሳር ከም ዘለዎ ክርሳዕ ኣይግብኦን እዩ። ስለዚ እዩ ድማ ናይ ኣእጋርና ምንቅስቓስ ከም ቋንቋ ስምዒታትና ክግለጽ ዝተኻእለ። ንኣብነት እንተ ደኣ ወሲድና፣ ሓንቲ ጓል ኣንስተይቲ ኣእጋራ ከተመሳቕሎን ከተውርዶን ከላ፣ በእዳዋ ንሰለፋ ክትደርዞን ከተማዝዎን ወይ ክትከፍቶን ክትዓጽዎን ከላ፣ ብንጹር ምልክት ስሕበት እዩ። ብተደጋጋሚ ኣእጋራ ከተመሳቕሎን ከተውርዶን ከላ፣ ምስኡ ድማ ርቡሽ መንፈስ ኣእዳዋ ቆራዕራዕ ክተብሎ ምስ ትርኢ፣ ዝሓብኣቶ ከቢድ ነገር ኣለዋ ወይ ኣብ ልዕሊኣ ዝኾነ ስጉምቲ ንኸይትወስድ ፈሪሓ ከም ዘላ የረድኣና። ኣእጋራ ኣመሳቒላቶ ከላ ጠረው ኣቢላ ምስ ትጭብጦ፣ ንነዊሕ ግዜ ብኸምኡ ሱቕ ምስ እትብል፣ እዚ ምልክት ምክልኻል እዩ። እዛ ጓል ንዝኾነ ጾታዊ ርክባት ከም ዘይተፍቅድ ትሕብር ምህላዋ ክንግንዘብ ይከኣል። ኣርባዕተ፣ ናይ ኣእዳው ቋንቋ። ሓንቲ ጓል ኣንስተይቲ በእዳዋ ክትተናኽፈካ ምስ ትጅምር፣ ሓቀኛ ምልክት ስሕበት እዩ። ኣብዚ ክንዝንግዖ ዘይብልና፣ ኣብ ዘይኮን ወይ ትርጉም ኣብ ዘይብሉ ግዜ ጓል ኣንስተይቲ ኣይትትንክፍን እያ። ብኽልተ ኣእዳዋ ሒዛ ነእዳውካ ክትደርዘካን ከተማዝወካን ከላ፣ ፍቕርን ሓልዮትን ከምኡውን ኣብ ልዕሌኻ ጽኑዕ እምነት ከም ዘለዋ ትገልጸልካ ከም ዘላ ክትርዳእ ኣለካ። ሓሙሽተ፣ ናይ ኣብራኽ ኣእጋራ ቋንቋ። ኣብራኽ ኣእጋራ ናባኻ ገጾም ምስ ዝቐንዑ እሞ ብኣብራኻ ጌራ ክትተናኽፈካ ምስ ትጅምር፣ ምልክት ፍትወትን ተገዳስነትን እዩ። ኣብራኻ ናብ ካልእ ገጹ ጠሚቱ እንከሎ ከተዕልለካ ምስ ትጅምር ግን፣ ምልክት ዘይተገዳስነት ምዃኑ ተገንዚብካ፣ ዝሓሰብካዮ እንተ ኣቋረጽካዮ ተመራጺ ይኸውን። ምንጪ azinearticles.com፣ ክኢላ ማይክል ሊ፣ ተመራመርቲ ትሕቲ መዓንጣ ደቂ ኣንስትዮ።